سلام زخبركم تخطاتل تزارا فلتات كمي تسانحو نلو مينا تخول لعب شاف بس حزولو سال سايكونات عالم زمر حدا جنيا از ورا زدس اسم مدب حيزنا نباخون كريمنا لنا كسافت سامة مدب نام سانخد سانحو بخبر نعدم بتوسقنا نزي شانل حدا سزخونكم سابسكرايب كتقبرو بتحتنا نزخاخركم أغلب من العالم سحب زلو كوينات روسيا نيوكراين مخنيات مولع سال سايكونات عالم كي كوني زسقا زلو እዚ አማንጎ ኩለን ዓበይትን ሓያለንን ሃገራት ዝካየድ ዘሎ ኩናት ኣብ መወዳእታ መዓልታት ወርሒ ለካቲት ጀሚሩ ንዝቐጸለ ክልተ ኣዋርሒ ብዘይ ዕረፍቲ ምቁራፅ ተኽስን ኣብ ምቕጻል ዝርከብ እቲ ልዕልና ሓያላን ሃገራት ንምውሓስ ተባሂሉ ክጅመር ዝኽእል ሳልሳይ ኩናት ዓለም መወዳእታ ዓለም ሒዙ ዝመጽእ ከይከውን ዝስጋእ እኳ እንተኾነ መራሕቲ መንግስታት እዘን ኣብ ምትህላኽ ኣትየን ዘለዋ ሃገራት ግን ነገራት ብጥንቃቐ ዝሓዝወዮም ዝመስሎ ተንተንቲ ፖለቲካ ከም ዝገልጽዎ ኣፅዋራት ኒኩለርን ካልእን ኣብ ጥቕሚ ክውዕሉ ምስ ዝድለ ብቐሊሉ ደው ንምባሎም ኣጸገምቲ ከም ዝኾኑ ኣቐዲሞም ዝርድኡ ብምዃኖም ነቲ ስጉምቲ ካብ ምውሳድ ብዙሕ ክሓስቡ ከም ዝግደድ እዮም ዘመልክቱ በዚ ኮይኑ በቲ ግን ሳልሳይ ኩናት ዓለም ምዝውላዕ ኣብ ቅድሚት ዝስለፉ ኣፅዋራትን ከበድቲ መሳርሒ ኩናትን ካብ መኽዘናቶም ወፂኦም ኣብ ተጠንቀቕ ከም ዘለዉ ይዝግለጽ ዘሎ ኣብዚ እዋን ዘለዋ ሓያላን ሃገራት ዘለወን ዘመናውነት ዝልካዕ ማዕርክ ንደይ ዓናዊ ኣፅዋራት ተዓጢቐን ኣለዋ ካብ ዝብል እዩ ዝብገስ ነዚ ዓለም ዝዝውራ ሓያላን ሃገራት ዓለም ኣብዚ ግዜ ክሳብ ኣፍንጨን ከበድቲ ኣፅዋራት ተዓጢቐን ከም ዘለዋ እዩ ዝፍለጥ ብድሕርዚ ዝተርፈን ድማ ንሓድሕድን ኣብ ከቢድ ኩናትን ውግእን ምግጣምን ጥራሕ ከም ዝኾነ ይንገር ናይ መጻኢ ኣቐዲሞም ዝገመቱ ረቀቕቲ ትምህርትታት ዝወስዱ ምሁራት ሳልሳይ ኩናት ዓለም ሰለስተ ሃገራት ኣንጻር ምዕራባውያን ብምግጣም ክጅምር ከም ዝኽእል እዮም ብመልክዕ መፅሓፍቲ ፅሒፎም ኣቐሚጦሞ ነይሮም ኣብ ግዜኡ ዝኣመኖ ወይ እውን ዝቕበሎ ሰብ ብዘይምንባሩ ግን ንታሪክ ክፀንሕ ከም ዘለዎ እዩ ተገይሩ እተን ሃገራት ድማ ቻይና ሩስያን ሰሜን ኮርያን ከም ዝኾነ እዮም ኣቐሚጦሞ ነይሮም እቶም ምሁራት እቲ ዝፍጠር ግጭት ሩስያ ንምብራቃዊ ኤውሮጳ ቻይና ድማ ንታይዋን ደቡባዊ ባሕርን ብምውራር ሰሜን ኮርያ ድማ ንደቡብ ኮርያን ጃፓንን ክትወርር ከም ዝኾነት እዩ ተቐሚጡ ነይሩ ከምቲ ዘፃሕፈ ድማ ሩስያ ንዩክሬን ወሪራ ኣላ ቻይና ንታይዋን ከቢባ ኣላ እቲ ዝተርፍ ሰሜን ኮርያ ንደቡብ ኮርያን ጃፓንን ንምውራር ድማ ኪም ጆንግኡን ሚሳይላቱ ጸሚዱ ነተን ሃገራት ኣብ ዕላማ ኣእቲወን ከም ዘሎ እዩ ዝሕበር ናይ ዓለምና 30 በዓል ፀጋ ሃገራት 20 ቀጥታዊ ኣባልነት ኔቶ ዘይብለን ሃገራት ካብ 300 ንላዕሊ ዓለም ለኻዊ ናይ ወተሃደራዊ ኢንዱስትሪን ኣማኸርቲ ትካላትን ብሓባር ኮይነን ኣንጻር ዘን ተጠቕሳ ሰለስተ ሃገራት ክዋጋየን ማለት እዩ ኣብዚ እዋን ዘሎ ፖለቲካዊ ወጥርን ኩነታትን ተቢኢሱን ዝቕፅል ተኮይኑን ሳልሳይ ኩናት ዓለም ዝጅምር ተኮይኑ ኣብቲ ኩናት ዝሳተፉ ዝተፈለዩ ኣፅዋራት ካብ ሕጂ ተፈልዮምን ተለልዮምን ከም ዘለዉ እዩ ዝንገር ካብቶም ከም ዝስለፉ ዝንገረሎም ኣፅዋራት እቶም ዝበዝሑ ኣብ ምንቅስቃስ ከም ዝርከቡ እዩ ዝግለጽ ትሕቲ ባሕሪ ዝጓዓዛ መራኽብ ናብ ባሕሪ ገዘፍቲ ነፈርቲ ድማ ናብ ሰማያ ሰማያት ክበራ ጀሚረን ከም ዘለዋ እዩ ዝንገር ካልኣይ ኩናት ዓለም ክትዕወት 24 ሚልዮን ዜጋታት ዝሰውአት ሩስያ ነዚ ዝመጽእ ኩናት ጠቕላላ ምድለዋታ ኣፃፍፋ ዘመናዊ ኣፅዋራታ ኣብ ተጠንቀቕ ክፀንሑ እዩ ኣዚዛ ዘላ ካብዚ ብተወሳኺ ኣሜሪካ ቻይናን ካልኦት ሃገራትን ድማ ንዓመታት ዝደኸማሉ ወተሃደራዊ ኢንዱስትሪታትን ኣፅዋራትን ናብ ህዝቢ ዓለም ዕላዊ ክገብራ ጀሚረን ከም ዘለዋ እዩ ዝግለጽ እዚ ተሰጊኡ ዘሎ ሳልሳይ ኩናት ዓለም ምዝውላዕ ካብቶም ኣብ ቅድሚት ዝስለፉ ተባሂሎም ተቐሚጦም ዘለዎ ሓደ ፋየር ኦፍ ዘሲ ወይ እሳት ባሕሪ እንዳተባሃለ ዝፅዋዕ ናይ ሩስያ ትሕቲ ባሕሪ ዝጓዓዝ ኒኩለር ስከም ተዋጋእ መርከብ እዩ እዚ እሳት ባሕሪ ዝተሰመየ መርከብ ግዝፉ ወይ ክብደቱ 48,000 ቶን ዝምዘን ኮይኑ ካብቲ ኣሜሪካ ኣለኒ ትብሎ ኩናት ምዝጅመር ኣብ ቅድሚት ተሰልፎ ተዋጋእ መርከብ ብሰለስተ ዕፅፊ ከም ዝዓቢ ዝንገረሉ እዚ ብ153 ሚኢታዊት ካብ ናይ ኣሜሪካ መራኽብ ከም ዝዓቢ ዝተነግረሉ እሳት ባሕሪ ኣብ ውሽጡ 9 ዝምዘኑ 24 ናይ ኒኩለር ቦምባታት ዝተዓጥቀ ከም ዝኾነ ይሕበር እዚ ናይ ኒኩለር ዓቕሚ ድማ ሙሉእ ኤውሮጳ ኣብ ውሽጢ ደቓይቕ ናብ ሓመድ ክቕይር ከም ዝኽእል ይዝረብ ሳልሳይ ኩናት ዓለም ምዝጀመር ካብቶም ኣብ ቅድሚት ዝስለፉን ከበድቲ መጥቃዕቲ ከውርድ ዝኽእልን እዚ ፋየር ኦፍ ዘሲ ወይ እሳት ባሕሪ ዝተባሃለ ተዋግአ መርከብ እዩ ካልኣይ ኣብ ቅድሚት ክስለፍ ይኽእል እዩ እንዳተባሃለ ዝረበሉ ድማ ቻይና ትውንኖ ተዋጋእቲ ጀታት ከብርርን ክዕልብን ዝኽእል ተዋግአ መርከብ ከም ዝኾነ ይንገር እዚ ዓብን ረቂቕን ቴክኖሎጂ ዝውንን መርከብ ኣብ ሰላማዊ ውቅያኖስ ዳሳስ እንዳካየደ ከም ዝርከብ ይግለጽ ኣብዚ እዋን ቻይና ንታይዋን ናይ ምውራር ድሌታን ብዝለዓለ ኣብ ትቕፅለሉ ዘላ ግዜ እዚ ኣፅዋራትን ጀታትን ክስከም ከብፅሕን ከመላልስን ዝኽእል መርከብ ከም መፈራርሒ ትጥቀመሉ ከም ዘላ እዩ ክፍለጥ ተኻኢሉ ዘሎ ምንቅስቃስ ዝገዚፍ ናይ ውግእ መርከብ ተኸቲሉ ሚኒስተር ምክልኻል ታይዋን ሚኒስተር ምክልኻል ቻይና ዝሓንፀፆ መደባት ኣስጊኡኒኣሎ ስለዝኾነ ድማ ብቐረባ ክከታተሎ መሪፅ ኣለኹ ክብል ተሰሚዑ ነይሩ ቻይና ነዚ ሓድሽ ምትኹታኽ ዝምጥን ናይ ምክልኻል ሃንደበታዊ ለውጥታት ክትገብርን ናይ ኒኩለር ኣፅዋራት እውን ከተሓድስን ከተንቀሳቐስን ምምራፃ ዝወፁ ሓበሬታታት ከመልክቱ ፀኒሖም ኣለው ኩለን ናይ ዓለምና ሓያላን ሓይለን ንምርኣይ ዝሰፍራሉን ዝመርፅኦን ሰላማዊ ውቅያኖስ ሳልሳይ ኩናት ዓለም ክጅመረሎም ካብ ዝተባሃሉ 6 ከባቢታት እቲ ቀዳማይ ኮይኑ እዩ ተሰሪዑ ዘሎ
ኣብዚ ክንርድኦ ዘለና ድማ ምብራቅ ኣፍሪቃ ካብቲ ዝተመርፀ 6 ቦታታት ሓደ ምዃን እዩ። ንምንቅስቓስ እዚ ገዚፍ ተዋግአ መርከብ ቻይና ተኸቲሎ ኣሜሪካ ትውንኖ ኤፍ-15 ናብ ሰማያት ከም ዝተላእኸ ይዝሕበር። ቻይና ጄ-20 ዝተባሃለ ኒኩለር ዝስከም ጀት ኣብ ደቡባዊ ባሕሪ ከተንቀሳቐስ ድሕሪ ምምራፃ ኣሜሪካ ነቲ ኣብ ወተሃደራዊ ማዓስከራት ጃፓን ኣብ ኣገልግሎት ዝፀንሐ ኤፍ-15 ተዋግአ ነፋሪት ከተንቀሳቅሶ ከም ዝወሰነት እዩ ዝግለጽ። ኣሜሪካ ትውንኖም እዞም ኤፍ-15 ዝተባሃሉ ነፈርቲ ዝተፈላለዩ ክልተ ሚሳይላት ዝስከሙ ኮይኖም እቶም ናይ ቻይና መዛንኦም ዝተሰከምዎም ድማ ኣቶሚክ ቦምብ ከም ዝኾነ ይንገር። ቻይናን ጃፓንን ብቐረባ ጎረባብቲ ብምዃነን ክልቲኦም ኣፅዋራት ዝስከሙ ነፈርቲ እንዳተረኣኣዩ ኣብ ተጠንቀቕ ክፀንሕዩ ትእዛዝ ተመሓላለፉ ዘሎ። ሳልሳይ ኣብ ቅድሚት ክስለፍ ትፅቢት ዝግበረሉ ቶቭሊቭ ቲዩ-95 ዝተባሃለ ናይ ሩሳውያን ጨካን ነፋሪት ከም ዝኾነ እዩ ተፈሊጡ ዘሎ። እዚ ነፋሪት ንሰብዓ ዓመታት ዓሪፉ ተቐሚጡሉ ካብ ዝነበረ ስፍሩኡ ተበጊሱ ምብራር ጀሚሩ ከም ዘሎ ይዝሕበር። ኣብ ዝሓለፉ ሳምንታት እውን ኣብ ዶባ ጎረበት ሃገር ፖላንድ ዳህሳስ የካይድ ከም ዘሎ ተጠቒሱ ነይሩ እዩ። እዚ ትሕት ኢሉ ክበርር ከሎ ብድምፁ ጥራሕ መናድቕን መሳኩትን ክሰባብር ዝኽእል በዓል 4 ሞተረ ነፋሪት ኣብ 1950ታት ብሕብረት ሶቪየት ክስራሕ ፍቓድ ድሕሪ ምርካቡ ዋና ዕላሙ ኣብ ሓደ በረራ ክሳብ 846 ኪሎ ሜትር ተጓዒዙ ኣብ ውሽጢ ኣሜሪካ ዝርከቡ ዕላማታት ንምዕናው እዩ ነይሩ። ኣብዚ እዋን እውን ነዚ ዝተጠቕሰ ዕላማ ንምፍጻም ዝእግሞ ከምዘየለ እዩ ዝንገር። እዚ ካብ 6 ክሳብ 7 ፓይሎት ተሓጋገዝቲ ፓይሎታት፣ ናይ በረራ መሃንድሳት፣ ናይ መራኸቢ ስራሕ ክኢላታት ከምኡውን ተኮስቲ ሒዙ ዝንቀሳቐስ ቲዩ-95 ኣብ ሰዓት ክሳብ 920 ኪሎ ሜትር እንዳተሓንበበ ክሳብ 15,000 ኪሎ ግራም ዝምዘኑ ሚሳይላትን ስልታዊ ኒክሎር ቦምብታትን ተሰኪሙ ዕላሙ ናይ ምህራም ብቕዓት ዘለዎ እዩ። ራብዓይ ኣብ ውሽጢ 5 ደቓይቕ ካብ 480 ኪሎ ሜትር ንላዕሊ ክጓዓዝ ዝኽኣለ ኣሜሪካ ዝስራሕቶ ሃይፐርሶኒክ ሚሳይል እዩ። ነዚ ሚሳይል ቻይናን ሩስያን እውን ተዓጢቐንኦ ከም ዘለዋ ይንገር። እዚ ሚሳይል ብዘመናውነቱ ዝወዳደሩ የለን። ሃይፐርሶኒክ ሚሳይል ኣብ ሰዓት 6,000 ኪሎ ሜትር ንላዕሊ ክጓዓዝ ይኽእል። ኣሜሪካ ኣብ ዝሓለፈ ሰሙን ሓድሽ ፈተነ ናይዚ ሃይፐርሶኒክ ሚሳይል ገይራ ከም ዘላ እዩ ተሓቢሩ ዘሎ። ኣሜሪካ ነዚ ፈተነ ሚሳይል ዘካየደ ኣብ ምብራቃዊ ወሰናስን ባሕሪቲ ሃገር ኮይኑ ቢ-52 ቦምብ ዝድርቢ ተዋጋኢ ነፋሪት ከም ዝተካየደ እዩ ተፈሊጡ ዘሎ። እዚ ሚሳይል ካብተን ቦምብ ዝድርብያ ነፈርቲ ውግእ ክውንጨፍ ከሎ ካብ ድምፂ ብ15 ዕፅፊ ዝቕልጥፍ ፍጥነት ከም ዘለዎ እዩ ተነጊሩ ዘሎ። እዚ ሚሳይል ኣብ 5 ደቂቕ 480 ኣብ ሰዓት ድማ 6,173 ኪሎ ሜትር ምብራር ዝኽእል ከም ዝኾነ እዩ ተሓቢሩ። እዚ ዕላምኡ ክስሕት ከም ዘይክእል ዝንገረሉ ሚሳይል ብካልእ ፀረ ሚሳይል ክረም ወይ ክውቃዕ ዘሎ ተኽእሎ ኣዝዩ ፀቢብ ከም ዝኾነ እዩ ዝዝረብ። እዚ ተፈሪሕ ዘሎ ሳልሳይ ኩናት ዓለም ምዝትስእ ካብቶም ኣብ ቅድሚት ዝስርዑን ዋናን መራሕን ክኸውን ከም ዝኾነ ተገሚቱ ዘሎ። ሓምሻይ ኣብቲ መራሕቲ ከም ፀወታ ዝርእይዎ ዘለዉ ሳልሳይ ኩናት ዓለም ዝሳተፍ ድማ እቲ ኣራዊት ዝብል ቅፅል ስም ዝተዋህቦ ሰሜን ኮርያ ትውንኖ ህዋሶንግ 17 ሚሳይል እዩ። ሰሜን ኮርያ ዓመተ 2022 ካብ ዝኣትኑ ድሓር ካብ ሃይፐርሶኒክ ክሳብ ኣህጉር ዘቋርፅ ሚሳይላት ፈተነ ምክያራ ዝከር እዩ። ሰሜን ኮርያ ንፈተነ ካብ ዝወንጨፈቶም ሃይፐርሶኒክን ኣህጉር ዘቋርፁ ሚሳይላትን ሃውሶንግ 17 ኣብ ቅድሚ ዝስራዕ እዩ። ሰሜን ኮርያ ኣብ 2020 ኣብ ዘካየደቶ ወተሃደራዊ ምርኢት 22 መንኮርኮር ዘለዋ ድርዕቲ መኪና ብምጥቃም ንምርኢት ከም ዘቕረበቶ እዩ ዝሕበር። ናይዚ ሞያ ክኢላታት ሰሜን ኮርያ ኣቐዲሙ ኣብ ስራሕ ዝነበረ ህዋሶንግ 15 ዝተባሃለ ሚሳይል ብምምሕያሽ ናብ ስራሕ ከም ዘእትወቶም እዮም ዝዛረቡ። ብተወሳኺ ዝሓደገኛ ሚሳይል ኣብ ዝሓለፉ ወርሓት ሰሜን ኮርያ ኣብ ፈተነ ከም ዘውዓለቶ እውን ኣሜሪካን ደቡብ ኮርያን ምፍላጠን ዝዝከር እዩ። ቻድሻይን ናይ መወዳእታን ድማ ቱርክ ትውንኖ ክሩዝ ሚሳይል እዩ። እዚ ቻኪር እንዳተባሃለ ዝፅዋዕ ኮይኑ ኣብ ውሽጢ 150 ኪሎ ሜትር ዓንኬል መጥቃዓት ምፍጻም ዝኽእል እዩ። እዚ ሚሳይል ካብ ድሮናት ተዋጋእቲ ጀታት ከምኡውን ካብ ድርዓት መኻይንን መራኽብን ምውንጫፍ ዝኽእል እዩ። ወተሃደራዊ ኢንዳስትሪ ቱርኪ ሮክስታር ቻኪር ዝተባሃለ ሚሳይል ኣፍሪ ዕላው ገይርዎ ከም ዘሎ እዩ ክጥቀስ ፀኒሒ ዘሎ። እዚ ሚሳይል ሓያላን ሃገራት ናብ ውግእ ክኣትዋ ምስ ዝውስና ካብቶም ኣብ ቅድሚት ዝስለፉ ክኸውን ከም ዝኽእል እዩ ብኣግኡ ተገሚቱ ዘሎ። ዝኸበርኩም ተኸታተልቲ ንሎሚ ዝበልናዮ መደብ እዚ ነይሩ። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰላም።